سلام ድንቅ ሰብ ከመይ ጸኒሕካ ወይ ከመይ ጸኒሕኪ ኦኬ ምስ ፔኔል አካዳሚ ናይ ግል ዕቤት ናይ 17 ሰሙን ዝወሃበሉ ቦታን ከምኡኻ ናይ 16 ሰሙን ስልጠናኻ ነተዓባብያ ቆልዑ ዝምልከት ዝወሃበሉ ቦታን ይኹም ዘለኹም ከምኡን ከዓ ኮኸብ ውሽጥኻ መብራህ ዝብል ናይ ግል ትምህርቲ ኣሎ ብዋን ቱ ዋን ዝውሰድ ማለት እዩ ኣብዚ ቦታ ነዚ ቻናል እዚ ክረም ረኺብኩም ዘለኹም ማለት እዩ ንሕጂ ሓንቲ ሓሳብ ሒዘልኩም መፅለኹ ብዛዕባ ርእስኻ ምግምጋም ዝብል ሓሳብ ማለት እዩ ርእስኻ ምግምጋም ብብዙሕ መንገዲ ይዕለል ብብዙሕ መንገዲ ይዝረብ እንዲ ንሎም ማዓንቲ ከዓ ናብ ብፍላይ ከዓ ናብ ተዓብያ ቆልዑት ብዝኸደ መንገዲ ርእስኻ ምግምጋም እንታይ ከም ዝመስል ከመይ ከም ዝኾነ ክዛረበኩም ኢለ መፅለኹ ማለት እዩ ስለዚ ክንጅምር ከለና ርእስኻ ምግምጋም ማለት እንታይ ማለት እዩ ርእስኹም ክትግምግሙ ከለኹም ብኸመይ መንገዲ ኢኹም ኣብ ከመይ ኩነት ከም ዘለኹም ትረኽቦ ዘለኹም ርእስኻ ምግምጋም ዝህቦ ጥቕሚ ኸ እንታይ እዩ ንዝብል ሓሳብ ኣልዒለ ክጅምር ከለኹ ርእስኻ ምግምጋም ማለት ዘለኻዮ ኩነት ናይ ኣተሓሳስባ በተሓሳስባኻ ስጋዊ ብቕዓትካ ማለት እዩ ከምኡኻ መንፈሳዊ ዕቤትካ ኣብ ከመይ ኩነት ከም ዘለኻ ክራይ ከሎ ኣብቲ ናይ ስጋት ኣብቲ ናይ ኣእምሮ ድዩ ኣብቲ ናይ መንፈሳዊኻ ነናቱ ቦታታት ጽፍሕታት ዝበሃሉ ነገራት ኣለዉ ማለት እዩ ብሓፈሻ ሓደ ሰብ ገዛ ርእሱ ክምርምር ክደሊ ከሎ ርእሱ ክግምግም ክደሊ ከሎ ብሸውዓተ ኣርስታት ናይ ህይወቱ ክምርምር ከሎ ትዝቀለለ መንገዲ ይኸውን ማለት እዩ ከመይ ማለት እዩ ሸውዓተ ኣርስታት ናይ ህይወትኩም ንኣብነት ንስኻ ወይ ንስኺ እንታይ ኣለኪ ወይ እንታይ ኣለካ መሲልካ ቤተሰባዊ ህይወት ኣለካ ማሕበራዊ ህይወት ኣለኪ መንፈሳዊ ህይወት ኣለካ ናይ ፍልጠት ህይወት ኣለካ ናይ ጥዕና ህይወት ኣለካ ናይ ሃብቲ ህይወት ኣለካ ካልኦት ናይ ኣገልግሎት ህይወት ኣለካ እዚኦም ዓይነት ህይወታት እዚኣቶም እንታይ ትገብሮም ማለት እዩ በበይኖም ኣቐሚጥካ ኣነ ከመይ ዓይነት ሰብ እየ ንኣብነት ኣብ ማሕበራዊ ህይወት ምስ ሰባት ብቐጻሊ እንዳተቋየቁ እንዳተባእስኩ ዝነብር ዓይነት ደ ዋላስ ጽቡቕ ፍቕሪ ዘለኒ ማሕበራዊ ህይወተይ ኣዝዩ በዝሓኒ ዲ ዋላስ ማእኸላይ ኢልኩም እትግምግሙሉን ጽባቕን ሕማቑን ካብቲ ማሕበራዊ ህይወትኩም ተማሂርኩም ተጠቂምኩም ትመጹ ዲ ዝበዝሕ ዋላስ ብሕሜታን ብገለን ኢልኩም ኮፍ ኢልኩም ትግምግሙ ማለት እዩ ሕጂ ዝርእስኻ ናይ ምግምጋም መስርሕ ብዙሕ ግዜ ሰባት ሽግር ምስ መፀ ምስቲ ሽግር ተገማጊሞም እዮም ዝወፅዎ ማለት እዩ ከም ልምዲ ግን ነፍስ ወከፍ ግዜ ሰብ ኣብ ሰዓት ንኽልተ ደቂቕ ኣብ መዓልቲ ከዓ ን15 ደቂቕ ምስ ገዛእ ርእሱ ኮፍ እንዳበለ ከምኡውን ከዓ ልክዕ ከምዚ ኣብ ወርሒ ናይ ስራሕ ዕረፍቲ ትወስድዎ ማለት እዩ ኣብ ወርሒ ኣብ 2 ወርሒ ኣብ 3 ወርሒ ከዓ ንመዓልታት ዝኸውን ማለት እዩ ምስ ገዛእ ርእስኹም ምስ ገንዘብኩም ምስ ኣተሓዛ ጠባያትኩም ምስ ኣተሓዛ ደቅኹም ብዝምልከት እንታይ ክትገብሩ ክትክእሉ ኣለኩም ማለት እዩ ክትምርምሩ ክትክእሉ ኣለኩም ማለት እዩ ስለዚ ድሕሪ እዚ ናይ ገምጋም ርእስኹም ምውሳድ እቶም ነገራት እዚኣቶም ከዓ ናብ ለውጢ ንምስራሕ እንተ ባዕልኹም ትኽእልዎ ተኾይንኩም እቲ ነገር እቲ ባዕልኹም ናብ ምትዕራይ ትኸዱ ማለት እዩ ሓገዝ ናይ ክኢላታት ዘድሊ ንኣብነት ከም ዝናተይ ናይ ስነ ልቦና መምህር ዘለካ እንድሕር ኮይኑ ናይ ስነ ልቦና ዘይተምሃርክዮም ዘይፈለጥክዮም መቸም ብተመክሮ ጥራሕ ወይ ድማ ትሽግር እንዳምሃረካ ንኽኸይድ ሜቢ ንሓንቲ ነገር እቲኣ 30 ዓመት ክወስደልካ ክእል እዩ ስለዚ እቲ ሽግርኩም ትርእይዎ እሞ እቲ ወዲቕኩምሉ ዘለኹም ቦታታት ካብኡ ኣንጻር ከዓ እንታይ ክትገብሩ ትኽእል ኢኹም ማለት እዩ ናብቲ ክትቅየሩሉ ወይ ድማ ክቕይረኩም ብቕልል ዝበለ ቴክኒክ ማለት እዩ ንኣብነት ናይ ስነ ልቦና መምሃራን እንታይና ንገብር መሲልኩም ንኻልኦት ሰባት ቅድሚ ሕጂ ሪኦሞ ዘይፈልጡ ኣንፈት ብምርኣይ ከምኡውን ከዓ ኣብ ውሽጦም ዘሎ ፀጋ ኣውፅኦም ንኽጥቀሙ ባይታ ብምጥጣሕ እንታይ ንገብር ማለት እዩ ህይወቶም ቀላል ከም ትኸውን ትገብራ ማለት እዩ ነዚ ነገር እዚ እቲ ሰብቲ ካብ ናቱ ተመክሮ ክበፅሖ ክእል ዶ ብስነ ስርዓት ይበፅሖ እዩ ግን እንታይ እዩ ዕድመ ዝበሃል ነገር ኣሎ ንሓንቲ ሽግር ንኣብነት ወዲ 20 ዓመት ከለኻ ዝጀመረትካ ክሳዕ ወዲ 30 ወዲ 35 ዓመት ከይፈታሕከያ ክትነብር ትኽእል ኢኻ መፍትሓ ብልክዕ ተዘይሒዝከዮ ማለት እዩ ናብ ከም ዝፍታሕ ዘለዎ ኣካል ምስ መፅኻ ግን ትፈትሖ ሕጂ ብዛዕባ ርእስኻ ምግምጋም ዝብል ሓሳብ ኣልዒለ ክዕለኩም ከለኹ ነቲ ኣነ ዝዛረቦ ዘለኹ ክሳዕ ክንምንታይ ኣሉታውነት ወይ ድማ ክሳዕ ምንታይ ኣዎንታዊ ከም ዝኾነ ንዓይኒ ምግምጋም ወይ ድማ እቲ ዝዛረቦ ዘለኹ ጥዑምን ዘይጥዑምን ምዃኑ ንምርኣይ ዘይኮነስ ብዝያዳ ምስ ገዛእ ርእስኹም ተራኺብኩም ርእስኹም ከመይ ዓይነት ከይዲ ከም ዘሎ ኣብቲ ዝብለኩም ዘለኹ ኣርእስታት እንታይ ክንገብር ኢና ክነተኩር ኢና ማለት እዩ ሕጂ ናበይ ክኸይድ ግን ደለይ ዘለኹ መሲልኩም ብዛዕባ ደቅኹም ኣብ ቤተሰባዊ ህይወት ብዛዕባ ደቅኻ እቶም ክትወልዱ ትደልዩ ብሕጂ ገና ሓዳር ዘይገበርኩም ዘለኹም ነዚ ነገር እዚ ተዳሊኹም ክትከዱ ኣለኩም እቶም ኣብ ሓዳር በፂሕኩም ቆልዓ ምፂኹም ክንስኹም عند خان نتم قالوا تأتم بخمي من قد تعالوا ما لهم كان برأس خم جمجم مسايكونكم رأسهم نخد جمجمو داخل جبرينا مسيلكم كن كينا مالتي نزنا جارزنا مكبار عون كله عبتني التعابي قالوا زمهر عرستين نعون دا تنكفلكم كخيري كابو أنصار
نتم قلعت تأتم أنا كمدة نودي وين قالي أنا كمبو نودي وين قالي أنت عينت سبي أنت عينت كيدي لكم نخت مرمرو زخل بب حدا زريكم نجارات كهلي مالتي سلازي حدا بو ويحنت الدا رئيسا خد جمجمالو إذا ما كتري له زخلا بايتا كنزارب كلنا انتي نحن بالمسيركم قدامي نابنت اب كلاسي دنك ابو زبل بوتالو دنك ابو ازي زلو خوشتاون ጸጋታት ከየም ዘለውኩም ውሽጣው ጸጋታትኩም ብልክ ትፈልጡ ዶ ወላስ ከም ሰብ እግዚአብሔር ፈጢርና አሜን አሜን ኢልና ጥራሕና ንኸይድ ማለት እዩ እንታይ ዓይነት ጸጋታት ዘይትደክም ልብ ከም ዘላትና ዘይደክም ሳምቦ ከም ዘለና ኮሙን 100 ቢሊዮን ብሬን ሰል ከም ዘለና ብዙሓት ጸጋታት ኣብ ውሽጥና ከም ዘለውና እዚኦም ነገራት እዚኣቶም ይርድኡና ዶ ወላስ أنا كم كستي كونكم كم رداء كونكم كم حدا كونكم ندابلكم مسكال أسب نداودادركم يخم رأسكم تريوا مالتي سلازي نسخم كم زلوا بيشوفون دحني نبتي عمقت كياتو مثلا جزء خش دلكم مي عسر ترى ريكارد خبر اللي زلوه بعمقت كياتوهم نسخة كابتم عبيتهم تبلهم بولتاتهم تبلهم عوتاتهم تبلهم سوات زفلي ولا حدا نجرب كان زفلي كان تاي ناس صار حق الداي مالتي سلازي كابتم كابي خازلو بيتسب ندقكم بس ندقكم بس نسرع زعبي زلو من الباش تخا استفلها خوين تتسمعك وين دقها خم تزد لي ابو زي كون كان تمثيلك السخا اي خان دي خان جنكا زيم تخيوم زي ترغاغ خيم نغرات كهلو خيلم مالتي سلازي كابرغات انصار كم يالخا بكالا يارست مچكم الله كابرغات انصار مالتي سي السخا ابو خوينكا نودخا وي دما السخا اد خوينك نودخي كتكون ختمه خلخي راح كتولد سلازي خالكا او وي ود تبعتي وي قال نسيت سلازي هونكي كتولد سلازي خالكي ما هتصن سلازي لك راح دي خيم تخيا ولاس اتنا امرغا زبحال مسرح حليف كيخا مالتي شي ودي بخمي منقدي كعبيو خمز خيل انت عينت فلتت كم زلني بحرياتي زغرح كودي كاب چقچق كاب باسي نصا زخونكو سبدي لكم نتي قدم حج خا ابنت كم زن ابنت بسغره دوبديخوم بغله وي تروماتات غله زخونه ነገር ተጻعنكم كبير شعلوت مس استفلاليو ቤተሰባት ባእስ ዘለኩም ገለ ኮይንኩም ክጽንሑ ከለኹም ካ እዚ ኻ ዘይወለደሉ ግዜ እንዲ እንታይ ክኾን ዘሎ ማለት እዩ ክጸሪ ዘሎ ስለዚህ ኣብ ከምዚኦም ዓይነት ኣሉታን ዝኾኑ ተሐሳስባን ወጥሪ ናይ ድኽነት ናይ ሻቅሎት ናይ استفلالي ነገራት እንከለካ እንታይ ኣኻ ትገብር ዘለኻ ኣብ ምንታይ ኩነት ኢኻ ዘለኻ እዚኦም ነገራት እዚኣቶም ክራይ ዘለዎም ማለት እዩ ሜቢ ክትወልዱ ከለኹም ከም ዝነበርኩም ክትኮኑ ትኽእሉ حجوم مالتي حجوم من دعوكم كلهم عب جزا زي مرجع سلام زي مهلاو طبعا ناي سبيت خا ناي سبايكي كترادي زي مخال قله ازياتهم انتي جبريم عبتم دقهم ناي زي مرجع بحري سلازري زي مرجع بحري سلازري كمرجع انصار السخم انتي اللهم مالتي منتم دقهم زي بقعو سبات كوينكم كتراي تخليهم مالتي ايهم كعب سنه سرعه تابزبوت ازلو سم مالتي كال بقانقوا بفلتات برديت مسدقكم معرض خلو لكم ده لهم مهناتو دقخا كابخ استخول خال ازربا زاربو السخم كسمعم زي تخلتو خينكا عبتن استخزل لخا عدين السم كلو حد عن قانقو ختزاربو زي تخلتو خينكم كمتنا يتعدي كيد زي تخيلتو خينكا كبيد حتى يزمن ناي مرغا مسرح ازي كبيدي مالتي سلازي مرغا تبل سنه حساب بتعميهم كسر كلا زلكم كابو انصار كمان قربتي كان ببالكم مرغا مالن انتي مالتي مسيلكم مرغا مالت وشتا عامخ زغودلك كمل الله نتبلو نامرخ ناب اوانو كنت ممصا مالتي سلازي 100% نتي نتعابي قلت ناي ودخ 100% ابو تكون لك ادخ تكون لك تزي كوين مخال اندينا سئنا اندبلك اندحر تخيت لك جن نودخات وصعو نصبح نغو دخا ناي اندامانن بيات زحصب تحجو خنا من نابرخ نبر تغبر لك مالتي حجنتا يخبل دلي نابزناي مغمغام بوتا اندينا زلنا ببتو مارستم كعلكم سلدلخي كومخا اسك برديت ملكع مالتي بزعبا فلطت ناي امرو دقنا كمي كم سرح ابينا عدملو ابينا عدم خوينم بخمي منقد خم سرح بزعبا زي ነገር ዝርዲት አለካ ፍልጠት አለካ እዚኦም ነገራት እዚኣቶም ዘይ ተረዱና ዘይ ፈለጥና hankoon ከለና ዳርጋ መስደቅኻ ክትዛረብ አይምረጭን ማለት ሲ ማን ኮይንካ አሃም ክትዛረቦ ማን ማለት ሲ አቢና ቦታ ስለዘለኻ ንስኻ ነትወድኻ ማለት እዩ ከመቦ ወይ ከመድኽ ትኮን ክደሊ ከለኻ ካብ ናያሳርሓ አእምሮ ማንጻር ማለት እዩ እንታይ ኣኻ ትፈልጥ بخمي من قدي مستزارب كيو نابنتهم دقنا ازيوم بزح عينت طبيعتهم زلهم قالوت زي كنا بحفشان حزب عالمنا بحمش سبات نمقالينا
ሕጂ ናይ ካበይ ዓይነት ባህሪ ናይቲ ሰብ እንታይ ዓይነት ኣሰራርሓ ይመፅእ ዘሎ ተቆልዓቲ እንታይ ዓይነት ምንቅስቃሳት ይክንቀሳቀስ ኣብዚ ዓለም ከመይ ዓይነት ጉልበት እዩ ዘለዎ ከመይ ዓይነት ኣእምሮ እዩ ዘለዎ ትክፉድ ወላ እንታይ ዝበሃላሉ ዲፋይንድ ኣንድ ዲፋይንድ ዝበሃሉ ክፍለ ኣእምሮታት ኣለዉ ክፍለ ኣእምሮ ዘይኮኑስ ኣእምሮ ማለት እዩ ናህና ሒዝና ንመፅእ ርእስና ማለት እዩ ስለዚ ንዲፋይንድ ከመይ ጌርካ ተረድኦ ንኣንዲፋይንድ ከዓ ከመይ ጌርካ ክትረድኦም ከም ዘለካ እንታይ ክትገብር ክትክእል ኣለካ ክትርዳእ ክትክእል ኣለካ ማለት እዩ ነዚኦም እንተዘይፈሊጥካ ክልተ ቆልዑት ሜቢ ይህልወካ ወይ ሰለስተ ቆልዑት ይህልውኩም ንዓቶም ከመይ ጌርኩም ክትዛረቦም ከም ዘለኩም መቸም እንተ ሓንቲ ክእለትካ ንኩሎም እንዲኻ ክትጥቀመላ ግን ሰለስቲኦም ደቅኻ ወይ ክልቲኦም ደቅኺ ወይ ሓሙሽቲኦም ደቅኻ ኣይክወሓጠሎምን ኣይክረዳድኡልን ማለት እዩ ካልእ ኣዛረባ እንታይ ክብለኩም ደልየለኹም መሲልኩም ካብዚ ምርግጋእን መንሽሙን ከይወፀኹ ናይ ኣእምሮ ብቕዓት ከይመፀኹ ንኣብነት ኣውዴተር ቪዥዋል ኪንስቴተር ዝበሃል ስነ ሓሳብ ኣሎ ጓልካ ወይ ወድኻ ኣውዲተር ዲ ቪዥዋል ዲ ኪንስቴተር ዲ እንተዘይፈሊጥካዮ ንስኻ ንባዕልኻዎም ኣውዲተር ዲኻ ቪዥዋል ዲኻ ኪንስቴተር ዲኻ ምዃንካ ዘይፈለጥካ እንድሕር ኮንካ ምስ ወድኻ ክትዛረብ ከለኻ እስኻ ጥዑም ትዛረብ ዘለኻ እንዳመሰለካ ቅጭ ክተምፀሉ ክተሳቅዮ ክትዕጭጮ ትኽእል ኢኻ ማለት እዩ ወይ ጥዑም ኢኻ ትዛረብ ዘለኻ ንዑ ዝጠቅም ኢኻ ትዛረብ ትህሉ ግን ናትካ ዘረባ ምዕጫጭ ወይ ናትክ ዘረባ ነቶም ቆልዑት ምርባሽ ክኾን ይኽእል ማለት እዩ ስለዚ ካብዛ አንጻር ኣእምሮ ደቅኹም ኣሰራርሖም ባህርያቶም ኣብ ከመይ ኩነት ኣለዉ ብድሕሪ ሽዑ እንታይ ዝበሃል ኣሎ መሲልኩም ፓራዳይም ዝበሃል ኣሎ ፓራዳይም እዞም ካብ ኣእምሮና ከይወፃና ከለና ማለት እዩ እንታይ እዮም ፕሮግራም ኮይኖም ዘለዉ ከመይ ፕሮግራም ክገብሮም ዘለኒ እንታይ ዓይነት ኣበናይ ዕድመ ከመይ ዓይነት ፕሮግራሚንግ እዮም ኣብ ደቀይ ክዓልብ ዘለዎ ክንብል ክንክእል ኣለና ማለት እዩ ብዙሕ ግዜ ኣብዚኣ ርእስቲ እዚኣ ንእሽተይ ትንክፍ ኣቢለልኩም ክሓልፍ ዝደሊ ብዙሕ ግዜ ቴሌፎን ንገድፈሎም ሞ ንደቅና ብቴሌፎን ዘሎ ባህሪ ኣብኡ ፕሮግራም ከም ዝኾኑ ኣይንፈልጥና ንሕና እንታይና ንፈቅድ መሲልኩም ቴሌፎን ሓደ ቆልዓ ሒዝዎ ፀኒሕ ኣሎ መዓስ ክገድፋ ከም ዘለዎ ግን እቲ ኣብኡ ክሪኦ ዝፀንሐ ነገር ኣብ ርእሱ ይሰኣል ባህሪ ይሰርሓሉ መንነት ይሰርሓሉ ነቲ ሰብቲ ኣብ ገዛኻ ትዕብዮ ቆልዓ ናይ እንዳማትካ ካልእ ቆልዓ ክትገብሮ ትኽእል ኢኻ ማለት እዩ ስለዚ ናይ ፕሮግራሚንግ ጉዳይ ናይ ኣእምሮ መጀመርታ ወደይ ወይ ተጓለይ እንታይ ዓይነት ኣእምሮ ኣለዋ እንታይ ዓይነት ፕሮግራሚንግ ኣለዋ ከመይ ዓይነት ስራሕቲ ዘለዋ እንድኻ ካበይ አንጻር እዩ መን እቲ ነገር እቲ ገይርዎ ንስኻ ዲኻ ዋላ ሳፍቲ መውዓሊ ቦታ ተወስዶ ቦታ ዲ ተሰሪሑ ዘሎ ከመይ ጌርካ ካብ ሕጂ ንድሓርቀ ንዑ ዝኸውን ዓይነት ሰብ ክገብሮ ክእል ኣብ ናይ ፕሮግራም እዩ ምክንያቱ ኣብዚኣ ሓንቲ ዓባይ ትግርኛ ክነግረካ ብዙሕ ግዜ ቤት ትምህርቲ ኣካዳሚ ወሲድና ወይ ድማ ዝተፈላለዩ ትምህርታት ቋንቋ ትግርኛ ዶ እንግሊሽ ዶ ገለ ብምምሃር ደቅና ከም ዝመሃሩ ከም ዝዓቢልና ኢና ንፈልጥ እሱ ትምህርቲ እዩ ፅቡቅ እዩ ግን እቲ ዝዓበየ ቆልዑት ዝመሃርዎ ትምህርቲ ካብ ኣቦኦምን ካብ ኣዲኦምን ዝረኽቦ ዓይነት ትምህርቲ ካብ እንዳማንም ቦታ ከይዶም ኣይረኽቦን እዮም ኣቦን ኣደን ዘይነቕሑ ኣቦን ኣደን ዘይተምሃሩ ዘይበልሑ ኣቦን ኣደን ምርግጋእ ዘይብሎም ኣቦን ኣደን ናይ ኣእምሮ ቋንቋ ከመይ ከም ዝኾነ ዘይፈልጡ ኮይኖም ዝፀንሑ ከዓ ምስ ደቆም ምትእትታው ወይ ድማ ንደቆም ንቅድሚት ንክወስዱ ኣዝዮም ይሽገሩ ማለት እዮም ስለዚ ብተለምዶ ብዙሕ ተዓባብያ ቆልዑት ኣሎ እንዲ ግን ብስነ ስርዓት ኣእምሮ ደቅኻን ኣእምሮኻ ናይ ገዛ ርእስኻ ከመይ ከም ሰርሕ ስፔሻሊ ከማኒ ኣባኻትኩም ፈሊጥኩሞ ናብ ደቅኹም ክሰርሕሉ ከለኹም ዝበለፀ ስለ ዝኾነ ኣባኻትኩም ተማሂርኩም ንዓኻትኩም ተማሂርኩም ንደቅኹም ተሰሪሕኩምሉ ዝበለፀ እዩ ማለት እዩ ሕጂ እንታይና ንዛረብ ዘለና እዚ ርእስኻ ምግምጋም ንዝብል ሓሳብ እዩ ማለት እዩ ካብዚ ሕጂ ኣነ ዝዛረቦ ዘለኹ ሓሳብ መታን ርእስኹም ክትግምግሙ ከመይ ኣለኹም ብዛዕባ እዚ ነገር እዚ እንታይ ርድኢት ኣለኩም ወሪድና ዲዛ ዓይነቱ ዘሎ ተወሳኺተይ ብዛዕባ እዚ እንታይ ፈልጥ ድዩ سؤالنا با خمس خونلنا እግዚአብሔር ባንዳብልኩም ዲኹም ተዕብዮም ዘለኹም አላስ ንእግዚአብሔርን ብፍልጠት ተደጊፍኩም ይኹም ትሕግዝዎ ዘለኹም ንሱ ይዕብየልኩም አሉ ንስኹም ከዓ እግረ መንገድኹም ዘይኮነስ ከም ዕላማኹም ከም ራእይኹም ከም አገልግሎት ናይ ፍቅሪ አገልግሎትኩም ከም ዝኾነ መጠን ብፍቅሪ ትሰርሕዎለኹም ዶ የለኹምን ትሕቶ ዝኾን ዘሎ ማለት እዩ ብድሕሪ ፓራዳይም ናብነት ንደቅኹም ቀጻሊ ትህቦ ሞራላት ናይ ኣዛርባ ቴክኒካት እንታይ ይመስል ኣብ ገዛ ትዛረቦ ዘረባታት ኣፍኩም ንዓቶም ነቶም ቆልዑት ትፍንዎ ቃላት እንታይ ይመስሉ እዚኣቶም ከዓ ብጣዕሚ ናይ ኣቦን ናይ ኣደን ብፍላይ ዘረባ ካብ ርእሲ ናይ ተወለድቲ ተናበይቲ ተወለድቲ ዝበሃል ካብኣቶም ስለዘይእለይ ማለት እዩ እንታይ ዓይነት ቃላት እንታይ ዓይነት ዘረባ እንታይ ዓይነት ቴክኒካት ኢኹም ዘለኩም ሓመይቲ ዲኹም ናብ ገሊኹም ሕጂ ኣብ ቅድሚ ደቅኹም ኢኹም ዘይተሓሚ እምበር ሓመይቲ ኣንስትን ሰብኡትን ኣለና ፈቐዱ ቶስቶስ ትብል ፈቐዱ ናይ እንዳማትካ ዘይምልከተካ ትዕልል ደቅኻ ጥዑያት ክኾኑ ትደሊ ማለት እዩ ኣብ ገዛ ዝሩብን ዘይዝሩብን ሓንሳእ ብዕልግና ንዛረብ ሓንሳእ ንዓቶም ኣብ ጎኒ ኮፍ ኣቢልና ደቂ ዓመት ደቂ 2 ዓመት ደቂ 3 ዓመት ክኾኑ ይኽእሉ ክሳዕ ደቂ 7 ዓመት 8 ዓመት ኣይና ሓፍሮም ኢና መብዛሕትኡ ግዜ ተሪኢኹም ካብኡ እንዳሓሪኹም ከይድ ናብቲ ኣብ ሳሎንካ ኺድ ትብሎም እንተ ንሳቶም ምሳኹም ከለዉ ግን እንታይ ትገብሩን ኢኹም መሲልኩም ዓፍኩም ቁጡብ ኣይኮነን
ዘርከበ አሉታውያን ዘረባታት ትዛረቡ ማለት እዩ ከምኡውን ኣብ ቅድሚኦም ትኸፍቶ ቴሌቭዥን እዞም ሓደ ካብቲ ኣእምሮም ክብርዝ ዝኽእል ማለት እዩ ከምኡ ሽዑ ኣብ ካልኦት ነገራት ሕጂ ኣብቲ ናይ ምብርታዕ ምዛ ሕጂ ናይ ምዝራብ ቴክኒክ ኣብ ናይ ምብርታዕ መስርሕኩም ብኸመይ መንገዲ ኢኹም ደቅኹም ተበራትዑ ኣብ ናይ ርጉፅነት መስርሕ ከመይ ዓይነት ኣሰርቲቭነስ እዩ ዘለካ ከመይ ዓይነት ርጉፅነት እዩ ዘለካ ምስ ወድኻ ምስ ጓልካ ምስ ወድኺ ምስ ጓልኪ ከመይ ዓይነት ኣደ ምዃንኪ ኣብቲ ሓደ ቦታ መሓዛ ምዃን ብዙሓት ሰባት እንታይ ንኾይንና ንወድኻ ኣቦኡ ምዃንካ ክተፍልጥ ክደሊ ከለኻ በቃ ኩሉ ግዜ ምፍላይ ክጋጌ ከሎ መታን ምቕፃዕ ክትዕመካ ኩሉ ግዜ ጉሮሮኻ ኣዕርኒስካ እንዳፈከርካ ዓኽ እንዳበልካ እዚ ዓይነቱ ካይዳ ንኸደሉ ሰዓት ኣሎ ማለት እዩ ስለዚ ኣብቲ ናይ ርጉፅነት መስርሕም እዚኦም ነገራት እዚኣቶም ኣዝዮም ሕማቕ ስለ ዝኾኑ ከምዚ ትጥቀሙ ርእስኹም ክትግምግሙ ኢለ ዝዛረብ ዘለኹ ማለት እዩ ከምኡውን ካብ ርህራሄ ኣንጻር ብዛዕባ ደቅኹም እንታይ ኢኹም ትፈልጡ እንድ ከዓ ብኸመይ መንገዲ ኢኹም እቲ ርህራሄ ተርእይዎም ማለት እዩ እዚ ብጣዕሚ ኣገደስቲ ዝኾኑ ሓሳባት እዮም ፖዚቲቭ ኢንተንት ኣውንታዊ ዝኾነ ኣመለኻኽታ ደቅኹም ኣለኩም ዶ ብኸመይ መንገዲ ትርእይዎም ከም ወድኻ ክትዘርየሉ ስለ ዘለካ ከይጠመየካ ኢልካ በቲ ብኦም ዲኹም ትርእዮም ዘለኹም ዋላስ ካልኦት ነገራት ሕጂ ኣብዛ ናይ ርህራሄን ናይ ፖዚቲቭ ኢንተንትን ክነግረኩም እዞም ብፍላይ ሕጂ ዘለዉ ቆልዑት ማለት እዮም ሕጂ ዘለዉ ቆልዑት ክሳብ 18 ገለ ክሳብቶም ልቦም ዘይፈለጡ ማለት እዮም ኣዝዮም ኣብ ከቢድ ሂወት እዮም ዘለዉ ስለምንታይ ከምዚ ናይ ግዜ ናህና ዝነበረ ናይ ነፅነት ግዜ የለን ማለት ሲ ካብ ሚድያ ካብ ገለ ነፃ ኣይኮኑን ኣዝዩ ሚድያ ቤት ትምህርታት ንባዕሎም ብዙሕ መልክዕን ብዙሕ ባህርያትን ሒዞም ኣለዉ ስለዚ እስኻ ምኻልሲ እንከ ግደፍሲ ክኢልከ ኸማ ንደቅኻ ኣብ ደገ ብዙሓት ዘበላሽዎም ክፅይቁልና ዝኽእሉ ነገራት ስለ ዘለዉ ካብኡ ኣንጻር እንታይና ክንገብር ዝግባአና መሲልኩም ንደቅና ክንሕግዞም ከም ዘለና ማለት እዩ ስለዚ ኣብዚ ናይ ርህራሄ ዝበሃል ኣውንታዊ ዝኾኑ ኣመለኻኽታ ውሽጥና ከኣቱ ብዛዕባ ደቅና ማለት እዩ ብዙሓት እንታይና ንገብር ደቅና ክቕፅዑ ከም ዘለዎም ክቕጥቀጡ ከም ዘለዎም ማለት እዩ ክቕፅዑ ከም ዘለዎም ዝብል ትግርኛ ብብዙሕ መንገዲ ትሽረፍ እኒአ ብሓፈሻ ግን በቃ ዳርጋ ብበትሪ ብምድራዕን ብካልኦት መንገድታትን ክትስምዖም ከም ዘለካ ወይ ብምፍካር ክትስምዖም ከም ዘለካ ኢና ንፈልጥ ማለት እዩ ሕጂ ከየብዝሖ ዝሪከብ ናይ 10 ደቂቃ ሓሲበ ዘለኹ ብሓፈሻ ግን ርእስኻ ክትግምግም ከለኻ ካብ ንደቅኹም ክትርእይዎም ክደልዩ ከለኹም ማለት እዩ ካብ ምንታይ ኣንጻር ኣነ ኣብ ከመይ ኩነት ኣለኹ ንወደይሲ ከምቲ ዝግባእ ኣቦ ኮይኑ ኣለኹ ደ ዋላስ ኣይኮንኩን ዝብል መልሲ ክትረኽብሉ ክትክእሉ ኣለኩም ማለት እዩ እዚ እንድሕር ኣሎ ኣይፍለጠካ እንዳይህሉ እምበር ቀስ ብቀስ ንወድኻ ትዕንውዮ ከም ዘለካ ፈሊጥኪ ናብ ስራሕ ክትኣቱ ከም ዘለካ ርእስኻ ክትቅይር ከም ዘለካ ብዙሓት ከ እንታይ ንገብር ኢና መሲልኩም ኣዝኹም ጀጋኑ እንዲኹም ብዙሓት ቤተሰባት እንታይ ትገብሩ ንደቅኹም ዝኾነ ዋጋ ምኽፋል ፀገም የብልኩምን ኣዝኹም ኢኹም ንትምህርቲ ትኸፍልሎም ንብዙሕ ነገራት በቃ ብዙሕ ዘይትገብሮ ነገር የለን ብዙሕ ዋጋ ትኸፍሉ ኢኹም ግን ካብኡ ኣንጻር እንታይ ይርኢ መሲልኩም ብዙሓት ወለዲ ንደቅኹም ቤት ትምህርቲ ትሰዲኡኹም ናይ ቤት ትምህርቲ ትኸፍልሎም ኢኹም ብዙሕ ክዳውንቲ ኩሉ ዘድሊ ነገር ትገብሩሎም ኢኹም ንዓኣቶም ከማን ከርተት ትብሉ ኣለኹም ግን ንዕኦም ኢልኩም ክትመሃሩ ግን ኣይትረኣዩን ኢኹም ማለት እዩ ንዕኦም ኢልካ እንተዘይተማሂርካ ወድኻ ካብ ደገ ተማሂሮ ዝመፅእ ዋላ ሓደ ትምህርቲ የለን ኣብ ገዝኡ ዝመሃሮ እቲ ኣብ ትምህርቲ ከድካ ትወስዶ ዘለካ ንግዚኡ ዝሕዞ ዘለኹ መስለካ ዳ እምበር ልክዕ ከምቲ ንስኻ ካብ ናይ ኣቦኻ ዓይነት ዝመስል ስራሕ ሒዝካ ዘለካ ንሱም ናይ ኣቦ እዩ ክኽተል ማለት እዩ ከም ናይ ኣዲኺ ሒዝከ ዘለኺ ሂወትክን ገሊኽን ትመርሒ ዘለኺ እሱም ከም ናይ ሂወት ናይ ኣዲ እዩ ክመርሕ ከም ናይ ሂወት ኣዲ እያ ክትመርሕ ማለት እዩ እንተ ሓዳር በልዮ እንተ ኣብ ገንዘብ ኣትሕዛ እንተ ናይ ስራሕ ባህሪ እንተ ኩሉ ነገራት ማለት እዩ ኩሉ ኣብቲ ሴክሹዋል ሂወት ኣብቲ ኩሉ ነገራት ልክዕ ከም ናይ ኣቦኻ ከም ናይ ኣዲኻ እንዳደገምካ ናይ ምኻድ ዕድላት ኣዝዩ ሰፊሕ ማለት እዩ ስለዚ ብዝተኻለና መጠን ንደቅና ክንምህር ክነዕቢ ክንኩስኩስ ክንደሊ ከለና ንሕና ንባዕልና ቀዲምና ተማሂርና ኣለና ኣይተማሃርናን ክሪኦ ክንክእል ኣለና ማለት እዩ ስለዚ ፔኔል ኣካዳሚ በዞም ክልተ ናይ ገዛ ርእስኹም ትምህርትን ናይ ኣተዓባብያ ቆልዑትን ክትመሃሩ ምስ ትደልዩ ነዚ ሕጂ ዝበልኩኹም መልሲ ክትረኽብሉ ምስ ትደልዩ ኣብ ፔኔል ኣካዳሚና ብምምፃእ ሂወትኩም ክትቅይሩ ዝደለኹም ዓይነት ውፅኢት ከተምፁ ከዓ እትኽእሉ ኢኹም ማለት እዩ ንስኻ ንስኺ ድንቂ ኣቦ ድንቂ ኣዴ ኢኺ ዕንድኻ ኩሉ ነገር ክትገብሮ ትደልዩ ነገራት ክትገብሩ ትኽእሉ ኢኹም ጥራሕ እንታይ ንእሽተይ ስጉምቲ ንምምሃር ምውሳድ ከም ዘለየኩም ከም ኣሰልጣኒ ስነ ልቦና ክሕብረኩም ፈቱ ማለት እዩ ብጣዕሚ የቐኒለይ ካብ ልበይ ዘመስግነኩም ካብ ልበይ ዘኽብረኩም ዕንድኻ እዚ ቪድዮ እዚ ናብ ብዙሓት ሰባት ሼር ብምግባርካ ናይ ፔኔል ኣካዳሚ ትምህርቲ ንኽበፅሖም ንኽመሃሩ ክትገብሩ ብኽብሪ ዕድመኩም ሰሰና እዩ